እሺ፣ ሎማዓንቲ ንካፈሎ ቃል ካብ ወንጌል ሉቃስ እዩ። ወንጌል ሉቃስ ምዕራፍ 15። ወንጌል ሉቃስ ምዕራፍ 15 ካብ ጥቕሲ 25። ወንጌል ሉቃስ ምዕራፍ 15 ካብ ጥቕሲ 25። እሺ፣ ነህምያ እንታይ ኢሉ ነይሩ? ኣብ ነህምያ ሲ እዝራ ቃል ኣምላኽ፣ ሕጊ ከንብብ ክጅምር ከሎ ሲ እቲ ህዝቢ እንታይ ገይሩ እዩ ዝብል? እስኪ ሓፍ በለ እስኪ በሉ። እወ። ኣምላኽ ይባርኽኩም። እሺ፣ ንኽብሪ ነዚ ክቡር ዝኾነ ቃል ማለት እዩ። ነቲ ክቡር ቃል፣ ንኽብሪ ነቲ ክቡር ቃል ክብል እቲ ህዝቢ ኩሉ ሓፍ በለ ይብል። እሺ፣ ሉቃስ 15 ካብ 25 ከምዚ ይብል፣ እቲ ዓቢ ወዱ ግና ኣብ ወፍሪ ነበረ። መጺኡ ናብ ጥቓ ቤት ምስ ቀረበ፣ ከበሮን ጓይላን ሰምዐ። ካብቶም ግዙኣት ንሓደ ጸዊዑ፣ "እዚ እንታይ?" ኢሉ ሓተቶ። ንሱ ኸኣ፣ "እቲ ሓውኻ መጺኡ እሞ፣ ኣቦኻ ብደሓኑ ስለ ዝረኸቦ፣ ስብሕቲ ላም ሓሪዱሉ" በሎ። ንሱ ግና ኮረየ፣ ምእታው እውን ኣበየ። ኣቦኡ ኸኣ መጺኡ ለመኖ። ንሱ ግና ነቦኡ፣ "እንሆ ክንድዚ ዓመት ተገዛእኩኻ፣ ካብ ትእዛዝካ ኸቶ ኣይሓለፍኩን። ንኣይስ ምስ ኣዕሩኸይ ዝሕጎሰላ ማሕስእ እኳ ኣይሃብካንን። እዚ ንገንዘብካ ምስ ኣመናዝር ኮይኑ በሊዑ ዝወደአ ወድኻ ምስ መጸ ግና፣ ስብሕቲ ላም ሓረድካሉ" ኢሉ መለሰሉ። ንሱ ኸኣ፣ "ወደይ፣ ንስኻስ ኩሉ ሳዕ ምሳይ ኣሎኻ፣ ናተይ ዘበለ ድማ ናትካ እዩ። እዚ ሓውኻ ግና መይቱ ነይሩ ሓውዩ፣ ጠፊኡ ነይሩ እውን ተረኺቡ እዩ እሞ፣ ክንሕጎስን ባህ ክብለናን ይግባእና እዩ" በሎ። እሺ፣ ኮፍ በሉ። ጎይታ ባርኽኩም። ከምቲ ንቓል ኣምላኽ ዘኽበርኩሞ፣ ከምኡ እግዚኣብሄር የኽብርኩም። እሺ፣ እዚ ዘንበብናዮ ታሪኽ ብርግጸኝነት ዳርጋ ልዕሊ ታሪኽና፣ ናትና ታሪኽ ልዕሊ ኢና ንፈልጦ ተይለኩም ምግናን ኣይኮነንን እዩ፣ ምሽ? ኣዚና፣ ኣዚና እንፈልጦ ታሪኽ እዩ። እዚ ታሪኽ እዚ ኣብ ወንጌል ሉቃስ ንረኽቦ ታሪኽ እዩ። ወንጌል ሉቃስ፣ ሉቃስ ያው ዶክተር እዩ፣ ኣብ ባይብል ዝፍለጠሉ በጸሓሕፉ እዩ። ብጣዕሚ፣ ብጣዕሚ ኣለዎ ካብ ዝበሃሉ ብሉጽ ጸሓፋይ እዩ ማለት እዩ። ስለዚ በጸሓሕፉ እዩ ዝፍለጥ። ወንጌል ሉቃስ ብዙሕ ኣብ ካልኦት ኣብ ሰለስተ ወንጌላት ዘይንረኽቦ ብዙሓት ታሪኽ ዝጸሓፈልና ሰብ እዩ። ብጣዕሚ ብዙሓት ታሪኽ ዝጸሓፈልና ሰብ እዩ ማለት እዩ፣ ኣብ ሰለስቲኡ ወንጌላት ዘይንረኽቦ። ስለዚ እዛ ዘንበብናዮ ፓርት ድማ ኣብ ካልእ ክፍሊ ሰለስቲኤን ወንጌላት ኣይንረኽቦ ኢና ማለት እዩ። ኣብዛ ፓርት እዚኣ ጥራይ ኢና ንረኽባ። ኣብዚ ፓርት እዚ ጥራይ ኢና ንረኽቦ። ኣብ ወንጌል ሉቃስ ብዙሕ ምኽንያት ናይ የሱስ ትምህርቲ ዝኾኑ ፈሪሳውያን ዝበሃሉ ኣለዉ። ብምኽንያቶም ብዙሕ ምሂሩ ኣሎ የሱስ። ስለዚ እዞም ፈሪሳውያን እዚኦም፣ ያው ኣብ ቅድሚ 160 ቅድሚ ልደተ ክርስቶስ ገለ ከባቢ ዝመጹ እዮም። ካብ ሃሲዲም ዝበሃሉ፣ ቅዱሳን ወይ ከዓ ፍሉያን ካብ ዝበሃሉ ዝመጹ እዮም ተባሂሉ እዩ ዝእመን። ስለዚ፣ እዞም ሰባት እዚኦም ኣብቲ ሽዑ ግዜ፣ ግሪኽ ብጣዕሚ እቲ ባህሊ ግሪኽ ኣብቲ ብጣዕሚ ነቲ ናይ ኣይሁድ ብጣዕሚ ጸሊዎ ስለ ዝነበረ፣ ንዕኡ ባህሎም ፕሮቴክት ንምግባር፣ ሃይማኖቶም ፕሮቴክት ንምግባር፣ ገለ ኢሎም መንነቶም ፕሮቴክት ንምግባር ዝተስኡ ሰባት እዮም ማለት እዩ። ስለዚ ኣብቲ ሽዑ ግዜ ንዑ ኢሎም ዝተስኡ ሰባት እዮም። ዳሕራይ ድማ ኣብ ናይ የሱስ ዘመን ተሪኢኹሞ ድማ the same ዓይነት ምንቅስቃስ ክገብሩ ድማ ትረኽብዎም ማለት እዩ። በቃ ነቲ ናቶም ሃይማኖት፣ ነቲ ናቶም ስርዓት ገለ ፕሮቴክት ንክገብሩ ገለ ብዙሕ ምስ የሱስ ኣብ ክርክር ክኣትዉ ድማ ንሪኦም ኢና ማለት እዩ። ስለዚ መጀመርታ ኣብ ወንጌል ሉቃስ ንመጀመርታ ግዜ ፈሪሳውያን ዝበሃሉ እንረኽቦም ኣብ ሉቃስ 5 እዩ ማለት እዩ። ኣብ ወንጌል ሉቃስ ምዕራፍ 5 ኢና ንመጀመርታ ግዜ ንረኽቦም። ያው፣ ዝኾነ ልሙስ ሰብኣይ ነይሩስ፣ ምእታው ስኢኑ ምስቲ ብዝሒ ሰብ ብላዕሊ ኣፍሪሶም ዘእትውሉ ኣብታ ፓርቲ እቲኣ ኢና ንመጀመርታ ግዜ ንረኽቦም። ብድሕሪኡ ምስ የሱስ ኣብ ብዙሕ ፓርትታት ንረኽቦም ኢና። ኣብ ገሊኡ ክሰምዑ እውን ንረኽቦም፣ ኣብ ገሊኡ ዝኾነ ክገብር ከሎ ንረኽቦ፣ ኣብ ገሊኡ ክቃወምዎ ከለዉ ንረኽቦም፣ ኣብ ገሊኡ ገለ ከጉረምርሙ ከለዉ ንረኽቦም። ስለዚ ከምዚ እንዳበሉ ክሳብ ምዕራፍ 11 ኸይዶም። ኣብ ምዕራፍ 11 ምስ በጽሑ ምስ የሱስ፣ ንየሱስ ብቕኑዕ፣ ብጽኑዕ ክቕየሙሉ ዝጀመሩ ፓርቲ ማለት እዩ። ክሳብ ሽዑ ደሓን እዮም ነይሮም። ከምዚ እንዳበሉ፣ ከምቲ እንዳበሉ ምስኡ ቅጽል እዮም ነይሮም። ምዕራፍ 15 ምስ በጽሑ ግን ምስ የሱስ ብጽኑዕ ኣብ ቂም ተኣትዮም ማለት እዩ። ምኽንያቱ ኣብ ዝኾነ ናይ ፈሪሳዊ ገዛ ምስ ከዱ፣ ኢዱ ከይተሓጽበ ክበልዕ ምስ ረኣይዎ ተገሪሞም። ካብታ ፓርቲ ጀሚሩ የሱስ ኣዝዩ ከቢድ ዝበሃል ዘረባታት እዩ ዝዛረቦ ማለት እዩ፣ ንዕኦም ፎርዋርድ ዝገበረ። ስለዚ ከምኡ ምስ ኮነ፣ ምስ የሱስ ኣብ ጽኑዕ ቂም ተኣትዮም። ካብታ ታይም ጀሚሮም እንታይ እዮም ክገብሩ ጀሚሮም? ክከታተሉ። ኢች ኤንድ ኤቭሪ ገለ ጌጋ ንኽረኽቡ ምክትታል ጀሚሮም ማለት እዩ። ብኸምዚ ዓይነት እንዳኸዱ ምዕራፍ 15 ንበጽሕ። ስለዚ ኣብ ምዕራፍ 15 ምስ በጻሕና፣ እንታይ ይገብር? እታ ምዕራፍ ክትጅምር ከላ እንታይ እዩ ዝብል? ተገውትን ሓጥኣንን ድማ ንየሱስ ክሰምዕዎ ናብኡ ቀረቡ ይብል። ስለዚ ንየሱስ ክሰምዕዎ ናብኡ ቀረቡ ምስ በለ፣ ኣብ ጥቕሲ 2 እንታይ ይብል? ጸሓፍትን ፈሪሳውያንን ድማ ኢሉ። እዚ ሲኑ ንሓጥኣን ፈቱ፣ ምስኦም፣ እታ ቃል ቃል ብቓላ እንታይ እያ ትብል? እሺ፣ ፈሪሳውያን ጸሓፍትን ድማ፣ "እዝስ ሓጥኣን ደኣ ይቕበል፣ ምሳታቶም ይበልዕ" ኢሎም ኣጉረምረሙ። ስለዚ ልክዕ ኣብታ ምዕራፍ 2 የጉረምርሙ ማለት እዩ። እሱ ንሓጥኣን እዩ ዝቕበል፣ ምስኦም ድማ ይበልዕ ኢሎም ኣጉረምሪሞም። ስለዚ ምስ ኣጉረምረሙ፣ ሉቃስ ምዕራፍ 15 ካብዚኣ ምጉርምራም ዝተበገሰት ትምህርቲ እያ ማለት እዩ። ካብዚኣ ናይ ፈሪሳውያን ምጉርምራም ዝተበገሰት ትምህርቲ እያ ማለት እዩ። ስለዚ የሱስ ሽዑ ብምስላ ከም ዝበሎም ኢሉ ትምህርቱ ይጅምር። ብምስላ ከም ዝበሎም ኢሉ ትምህርቱ ይጅምር እሞ እንታይ ይብሎም? ቀዳመይቲ ምስላ እንታይ እዩ ዘምጽእ? ሓደ ካባኻትኩም ሲ ኢልዎም፣ 100 ባጊዕ እንተነበሮ፣ ሽዑ ሓንቲ ካበን እንተጠፍአቶ፣ ነተን 100 ባጊዕ ገዲፉ ነታ ሓንቲ ክደልያ ኢሉ ዘይከይድ። ከይዱ ኣብ በረኻ ይደልያ እሞ ምስ ረኸባ ይሕጎስ እሞ ሓንጊርዋ ንቤት ይምለስ። ምስ ተመልሰ ንዕሩኽቱን ንጎረባብቱን ነታ ዝጠፍአት በጊዐይ ረኺበያ እሞ ምሳይ ተሓጎሱ ዘይብሎም መን እዩ ይብል። ሽዑ ኣብኣ ኩሉ ግዜ ሰብ ጎይታ ክቕበል ከሎ ንጥቀመላ ጥቕሲ ኣላ። በቃ ብሓደ ብዝድሕን ነፍሲ ኣብ ሰማይ ብዙሕ ሓጎስ ይኸውን ገለ ኢልና ንጥቀመሉ ነገር ኣብዛ ጥቕሲ እዚኣ እዩ ዝጥቀም። ኣብዛ ጥቕሲ እዚኣ ያው ሽግር የብሉን ክንጥቀመሉ ኢና ንኽእል ኢና ንዑ። ዋና ኣብዛ ጥቕሲ ዝዛረብ ግን ንዘይነበረ ኣይኮነን። ኣብዛ ጥቕሲ እዚኣ ዝዛረብ ካብተን ኣባጊዕ ማእከል ንዝነበረት እሞ ንዝጠፍአት እዩ ዝዛረብ ደኣ እምበር ኣብተን ኣባጊዕ ዘይነበረት ናብተን ኣባጊዕ ዝጽንበር ኣይኮነትን ዝዛረብ። ኢትስ ኦኬ ክንጥቀመሉ ንኽእል ኢና ዋላ ንሓድሽ ነብሲ፣ ግን በዚ መንገዲ እዩ ዝጥቀመሉ እቲ ቃል ማለት እዩ። ምኽንያቱ ኣብ ሰለስቲኤን ፓርቲ ተሪእናዮ፣ ካብተን ኣባጊዕ ማእከል ዝነበረ እዩ፣ ካብታ ዲናር ማእከል ዝነበረ እዩ፣ ካብ ውሉድ ድማ ማእከል ዝነበረ እሞ ንዝጠፍአ እሞ ንዝተመልሰ ፓርቲ እዩ ዝዛረበሉ ማለት እዩ። ስለዚ እንታይ ይብሎም? ስለዚ ካብ 99 ንስሓ ዘይደልዩ ሓጥኣን፣ ጻድቃን ብሓደ ዝንሳሕ ሓጥእ ኣብ ሰማይ ዓቢ ሓጎስ ይኸውን እዩ ይብሎም። ሽዑ ቀጺሉ ድማ ካልኣይ ምስላ ኸኣ የምጽእ። ብዛዕባ ሓንቲ ሰበይቲ የምጽእ እሞ እንታወይቲ ሰበይቲ እያ ኢሉ፣ 10 ዲናር ዘለዋ እሞ እታ ሓንቲ ዲናር እንተጠፍኣታ ኢሉ መብራት ዘይተብርህ ቤታ ድማ ዘይትኹስትር፣ ክሳዕ እትረኽባ ድማ ኣጸቢቓ ዘይትደሊ ኢሉ። ሽዑ ምስ ረኸበታ ኢሉ፣ ነተን ኣዳኖታታን ንጎረባብታን ነታ ዝጠፍአ ዲናረይ ረኺበያ እሞ ምሳይ ተሓጎሳ ዘይትብለን ይብል። ስለዚ ይብሎም፣ ብሓደ ንዝንሳሕ ሓጥእ ኣብ ሰማይ፣ ኣብ ቅድሚ መላእኽቲ ኣምላኽ ብዙሕ ሓጎስ ክኸውን ይብሎም ማለት እዩ። ክልተ ምስላ መሰል። ሰለስቲኡ ተመሳሳሊ ፓርቲ እዩ ዘሎ። እታ ሳልሰይቲ ንእሽተይ ኣብ ገለ ፓርታ ትፍለ ኣለዋ። ሽዑ ሳልሳይ ምስላ ይመጽእ። ሳልሳይ ምስላ ምስ በጽሐ ብዛዕባ ሓደ ጥፉእ ወዲ የመጽእ ማለት እዩ። እቲ ጥፉእ ወዲ ከምጽእ ከሎ ሓደ ኣቦ ክልተ ቆልዑት ነበርዎ ኢሉ ይጅምር። ሓደ ኣቦ ክልተ ቆልዑት ነበርዎ። ሕጂ ክልተ ቆልዑት ነበርዎ ምስ በለ ነቲ ሓደ ቆልዓ ነቲ ዓቢ ቆልዓ ይጓስዮ እሞ ብዛዕባ እቲ ንእሽተይ ቆልዓ ጥራይ ይትርኽ። ስለዚ ብዛዕባ እቲ ንእሽተይ ቆልዓ ይትርኽ እሞ ከመይ ኢሉ ከም ዝነበረ፣ ከመይ ኢሉ ካብ ቤቱ ከም ዝወፀ፣ ሽዑ እንታይ ዓይነት ህይወት ከም ዝነበሮ፣ ዳሕራይ ከመይ ኢሉ ከም ዝተመልሰ፣ ብድሕሪኡ ብምምላሱ ኣቦኡ እንታይ ዓይነት ሓጎስ ከም ዝተሓጎሰ ይዛረቦ ማለት እዩ። እሺ፣ እሱ ምስ ተዛረቦ እተን ካልኦት ፓርትታት ክልቲኤን ልክዕ ኣብዚኣ እየን ዝውድኣ፣ ኣብቲ ሓጎስ እየን ዝውድኣ። እዚኣ ፓርት እዚኣ ግን ኣብቲ ሓጎስ ኣይተውድእን እያ። ምኽንያቱ እተን ክልተ ፓርት ገለ ሕቶ ዝፈጥራሉ፣ ኣብ መወዳእተአን ገለ ሕቶ ፈጥራ እየን። ስለዚ እዛ ሳልሰይቲ ፓርት ትቕጽል ማለት እዩ። ስለዚ እዛ ሳልሰይቲ ፓርት ክትቅጽል ከላ ሎማዓንቲ ኣነ ዘካፍለኩም ፓርት እሱ እዩ ማለት እዩ። እቲ ሓደ ፓርት ሕዝዎ፣ እሺ? ሕጂ ናይታ ሳንቲም ካልኣይ ገጽ እየ ሎማዓንቲ ከካፍል። ስለዚ ነቲ ቀዳማይ ገጽ የፍርሶ ኣይኮንኩን ዘለኹም። እቲ ብዙሕ ዝተሰበኽናዮ ብዛዕባኡ፣ እቲ ብዙሕ ገለ ዝተገበርናዮ ሒዝኩም ኢኹም ብዛዕባ እዚ ካልኣይ ፓርት ትሰምዑኒ ማለት እዩ ሎማዓንቲ። እሺ፣ ስለዚ ኣብ ጥቕሲ 25 ከምዚ ይብል። እቲ ዓቢ ወዱ ግና፣ ኖ፣ ኖ፣ እቲ ዓቢ ወዱ ግና ኣብ ወፍሪ ነበረ። መጺኡ ናብ ጥቓ ቤት ምስ ቀረበ፣ ከበሮን ጓይላን ሰምዐ። እሺ፣ ሕጂ እዚ ዓቢ ወዱ ያው ኣብ ወፍሪ እዩ ነይሩ፣ እቲ ሓደ ኮብሊሉ እዩ ነይሩ። ስለዚ እዚ ሓደ ኮብሊሉ እዩ ነይሩ፣ እቲ ሓደ ኣብ ወፍሪ እዩ ነይሩ። ስለዚ እቲ ሓደ መጺኡ፣ ምስ መጸ እቲ ሓደ ድማ መጺኡ። ስለዚ ልክዕ እዚ ሓደ ክመጽእ ከሎ፣ ሕጂ ካብዚ ጀሚሩ ናይቲ ንእሽተይ ወዱ ፓርት ኣቋሪጹ ናይቲ ዓቢ ወዱ ፓርት እዩ ዝቕጽል ማለት እዩ። እቲ ኣብ መጀመርታ ክልተ ዝበሎ ናይቲ ሓደ እዩ ዝቕጽል ዘሎ። ስለዚ ካብ ወፍሪ ክምለስ ከሎ ጓይላ ሰሚዑ፣ ክስታይ፣ ጓይላ ሰሚዑ፣ ከበሮ ሰሚዑ ማለት እዩ። ሕጂ ብዙሕ ግዜ ነዚ ዓቢ ወዲ ብምንታይ ኢና ንፈልጦ? ኣብ ቤቱ ከሎ ዝጠፍአ ገለ እዩ ዝበሃል፣ ምሽ? ብዙሕ ግዜ ብሰበኽቲ ከምኡ ጥራይ ዝሰምዑ፣ ኣነ ከምኡ ጥራይ ሰሚዐ ዝፈልጥ። ግን እዚ ወዱ እቲ ክኾብልል ከሎ እዚ ኣብ ዕዮ ዝነበረ ሰብ እዩ። ማለት ዕይኡ ዘይገድፍ ዓይነት ቆልዓ እዩ። እዚ በኹሪ ወዲ ኣርእስቲ ኣይነገርኩምን፣ ምሽ? ክነግረኩም። እሙን ግዙእ እዩ ዝብል። እሙን ግዙእ። እሺ፣ እዚ ወዱ እዚ ዕዮ ገዲፉ ኣይፈልጥን እዩ። እዚ ኩሉ ክንደይ ግዜ ከይዱ፣ ድሌቱ ገይሩ፣ ኮብሊሉ፣ ጠምዩ፣ ተጣዒሱ፣ ገለ ገይሩ ክሳዕ ዝምለስ፣ እዚ ስቲል ኣብ ዕዮ እዩ ጸኒሑ ማለት እዩ። ስቲል ኣብ ወፍሪ እዩ ጸኒሑ። ኣነ ሓደ ሓደ ሰባት ኣለዉ ኣብ ቤት ኣምላኽ ብጣዕሚ ድንቂ ዝኾኑኒ፣ ብርቂ ዝኾኑ ሰባት ማለት እዩ። ኣብ የትኛው ታይም ዕዮኦም ዘይገድፉ ዓይነት ሰባት። ሰብ እኮ ገሊኡ በቃ ይኸይድ፣ ንጉዳዩ ይኸይድ፣ ከይዱ ነይሩ፣ ነይሩ፣ ነይሩ ይምለስ። ስቲል እቲ ሰብ ኣብ ዕዮ ኣሎ። ገሊኡ ዕረፍቲ ይወስድ፣ ዕረፍቲ ወሲዱ ይምለስ። ካብ ጎይታ ንእሽተይ ዕረፍቲ ወሲዱ ይምለስ ማለት እዩ ንዓለም። ስቲል እቲ ሓደ ኣበይ ኣሎ? ኣብ ዕዮ ኣሎ፣ ኣብ ቤት ኣሎ። ኩሉ ግዜ እሙን እዩ፣ ኩሉ ግዜ ማለት እዩ። ስለዚ እዚ ሰብ እዚ ሓዉ ኣብ ዝነበረ ነይሩ እዩ ዝመጽእ ዘሎ፣ ንሱ ግን ስቲል ኣብ ዕዮ ዝነበረ ሰብ እዩ ማለት እዩ። ብሽም የሱስ ክርስቶስ ስም ኣነ ሎሚ እጽሊ ኣለኹ ነዞም ከምዚኦም ዓይነት እሙናት ሰባት። ሎማዓንቲ ነቲ እሙን ሰብ እዩ። ብዙሕ ግዜ ዝደኸመ ሰብ ኢና ምሽ ንሰብኽ፣ ኣጆኻ ንብል ገለ። ኣነ ግን ሎሚ ነቲ ዝበርትዐ ሰብ፣ ነቲ እሙን ሰብ ኣጆኻ ንኽብሎ ኢለ መጽየ ዘለኹ ማለት እዩ። ስለዚ ከምዚ ዓይነት እሙን ሰብ ዝኾነ እንድሕር ሃልዩ ኮይኑ፣ ብሽም የሱስ ክርስቶስ ስም ንዘለኣለም ኣብ ቤት ኣምላኽ ከምኡ ጌርካ ወድእ። ዘመንካ ብኸምኡ ዓይነት መንገዲ ይወዳእ። ህይወትካ ብኸምኡ ዓይነት መንገዲ ይወዳእ። ንዘለኣለም፣ ንዘለኣለም ኣብ ቤት ኣምላኽ ኣይትሰኣን። ንዘለኣለም ኣብ ዕዮ ኣምላኽ ኣይትሰኣን። ንዘለኣለም ኣብቲ ዝጸውዓካ ቦታ ኣብኡ ኣይትሰኣን። ስለዚ እንታይ እዩ ኸኣ ማለት፣ ሓደ ሓደ ግዜ ከምዚ ዓይነት ሰባት ኣብ ቅድሚ ሰብ እንታይ ክመስሉ ይኽእሉ እዮም? በሃማት ዓይነት ሰባት ምሽ ኣለዉ። ላይክ፣ እሺ፣ እዚ ወፂኡ ገለ ነገር ገይሩ፣ ገለ ነገር ገይሩ ተመሊሱ ኣሎ፣ ሳምቲንግ ነገር ገይን ገይሩ፣ ኣብ ናይ ዓለም፣ ኣብ ናይ ስጋ ነገር ገለ ተመሊሱ ኣሎ። እሱ ስቲል ኣብቲ ዕዮ ኣሎ። መፂኡ ድማ ምስኡ ተሰሪዑ ከዓ ምግልጋል ጀሚሩ ኣሎ። ሽዑ ንዕኡ እንታይ እዩ ዝብሎ? ምንም እኮ እዚ ኩሉ በፂሐ መፅየ፣ እዚ ኩሉ ገይረ መፅየ፣ ስቲል ኣብኡ ኢኻ ፀኒሕካኒ። ይኸው ሕጂ ድማ ማዕረ ተሰሪዕና ኣለና ብሎ ማለት እዩ። ብዙሕ ብፍላይ እዞም ብጣዕሚ ከምዚ ንኣምላኽ ብእምነት ዝግዝኡ ዓይነት ሰባት፣ ሓደ ካብቲ ንዕኦም ቻሌንጅ ዝኾኖም ነገር እንታይ ተልኩም ከምዚ ነገር እዩ። እቲ ሰብ ገለ ነገር ገይሩ መፅእ፣ ስቲል ኣብኡ እዮም። ኣጆኹም። እግዚኣብሄር ንዓኹም ዝኸውን ኣለዎ። እዚ ሰብ እዚ ኣብ ህይወትኩም ዋትስ ኔክስት ጥራይ ስለ ዘይፈለጠ እዩ ከምኡ ዝብለኩም ዘሎ። ዋትስ ኔክስት ኣብ ህይወትኩም ሃፐን እንታይ ከም ዝገብር ስለ ዘይፈልጥ ጥራይ እዩ። በቃ ኣነ ከይደ መፅየ ይኸው፣ ኣነ ቁሩብ ዕረፍቲ ወሲደ መፅየ ይኸው፣ ኣብኡ ኣለኻ ንህለና፣ ሕጂ ድማ ኣብ ሓደ ተሰሪዕና ኣለና። ግን እሙንኒ፣ ዋትስ ኔክስት ኣብ ህይወትካ እንታይ ሃፐን ክኸውን ከም ዝኽእል እንተፈሊጡ ክዛረብ ከማን ኣይክእልን እዩ። ምኽንያቱ እግዚኣብሄር ኤቭሪቲንግ ነገር ይዕዘብ እዩ። ኤቭሪቲንግ ነገር። ረኣዩ። ኣብ ባይብል ዳርጋ ኩሎም ናይ ኣምላኽ ሰባት ተሪእናዮም ህይወቶም ኮንስታንት ዝኾነ ላይፍ እዩ ዘሎም። ኩሉ ግዜ ኣብ ኣምላኽ ጽኑዓት። በቃ ገለ ፍሉይ ዝኾነ ምግላጽ ዘምጹልና ሰባት ወይ ገለ ዝኾነ ፍሉይ ናይ እግዚኣብሔር ሓይሊ ዝተገልጸሎም ሰባት ኣብ ባይብል ተሪእኹሞ ኩሉ ግዜ ኣብ ናይ እግዚኣብሔር ህይወት እዮም ዝነብሩ። ንእግዚኣብሔር ካብ ምግልጋል ኣየቋርጹን እዮም። ንእግዚኣብሔር ካብ ምድላይ ኣየቋርጹን እዮም። ሓደ ሰብ ኣብነት ክገብረልኩም፣ እያሱ። እያሱ ያው ካብቶም ደቂ እስራኤል ሓደ እዩ። ስለዚ ኣብ ደቂ እስራኤል ክነብሩ ከለዉ እያሱ ኩሉ ግዜ ናብርኡ ደድሕሪ ሙሴ እዩ። ሕጂ ደድሕሪ ሙሴ ኸይድ፣ ድኳን ይኸይድ፣ ደድሕሪኡ ኸይድ ኣብኡ። ከረን ወፅእ፣ ደድሕሪኡ ኸይድ ኣብኡ። በቃ ኩሉ ግዜ ኣብኡ እዩ። ካብ ትእዛዝ ኣምላኽ ኣይወፅእን እዩ፣ ካብ ሓሳብ ኣምላኽ ኣይወፅእን እዩ። ኩሉ ግዜ በቃ ኣብቲ ክርከቦ ዝግብኦ ቦታ ዝርከብ ገለ ዓይነት ሰብ እዩ። ደቂ እስራኤል ድማ ህዝቢ ኣምላኽ እዮም፣ ግን ኣብ ገለ ፓርት ይእዘዙ፣ ኣብ ገለ ፓርት ይወፁ። ኣብ ገለ ፓርት ጣዖት የምልኹ፣ ኣብ ገለ ፓርት ይወፁ። ዝገርመኩም እያሱ ንሶም ደ ሴም ዓይነት ላይፍ እዩ ዘለዎም። እያሱ ተራ ሰብ እዩ፣ ንሶም ተራ ሰባት እዮም። ምኽንያቱ በቃ ተራ ኦርዲናሪ ዝኾነ ሰብ እዩ እያሱ ኣብቲ ሰዓት። ንሶም ከዓ በቃ ተራ ሰባት እዮም። የብሉ፣ ይመሓሩ፣ ይኸዱ፣ ይምለሱ፣ ግን ተራ ሰባት እዮም። ስለዚ ኣብቲ ሽዑ ግዜ ኖርማሊ ሜይቢ ኤክስትራኦርዲናሪ ዝኾነ ሰብ ክኸውን ተኽኢሉ ሙሴ እዩ ነይሩ ማለት እዩ። እሱ ግን ተራ ሰብ እዩ። እዚ ኩሉ ዓይነት ግዜ ዝገርመኩም 40 ዓመት ሙሉእ ተራ ሰብ እዩ። 40 ዓመት ሙሉእ ኣብ ሓሳብ ኣምላኽ እንዳተመላለሰ 40 ዓመት ሙሉእ ተራ ሰብ እዩ። 40 ዓመት ሙሉእ ደቂ እስራኤል ድማ ኣታዊ ወፃኢ፣ ኣታዊ ወፃኢ ህይወት ኣለዎም፣ ግን ደ ሴም ዓይነት ላይፍ እዩ ዘለዎም። ንሶም ተራ ሰባት እዮም። እሱ ተራ ሰብ እዩ፣ ንሶም ተራ ሰባት እዮም ዝኸዱ። ንሱ ካብ ፍቓድ ኣምላኽ ኣይወፅእን እዩ፣ ንሱ ግን ይኣቱ ይወፅእ፣ ይኣቱ ይወፅእ፣ ይኣቱ ይወፅእ ዓይነት ህይወት እዩ ዘለዎ ማለት እዩ። ይገርመኒ እዩ፣ ካብቲ ህይወት ወፂኡ ይፈልጥን እዩ። ድሕሪ 40 ዓመት ግን ሳምቲንግ ነገር ሃፕን ገይሩ። ሙሴ ዝሞተሉ ታይም በፂሑ። እቲ ኣብ ሙሴ ዝነበረ ዓቕሚ ኣብኡ ክመፅእ ጀሚሩ ማለት እዩ። ኣብኡ መፂኡ። ፍሮም ዛት ታይም ንሱን ደቂ እስራኤልን በበይኖም ዓይነት ሰባት እዮም። ንሱን ደቂ እስራኤልን ካብታ መዓልቲ እቲኣ ጀሚሮም በበይኖም ዓይነት ሰባት እዮም። ንሱ ዓቕሚ ዘለዎ ሰብ እዩ ማለት እዩ። ድሕሪ ንሱ ናይ እግዚኣብሔር ምኽሪ ዝተገልጸሉ ሰብ እዩ ማለት እዩ። ንሱ ንእግዚኣብሔር ለሚኑ ፀሓይ ጠጠው ከብል ዝኽእል ዓይነት ሰብ ኮይኑ ኣሎ ማለት እዩ። They are never the same። ድሕሪ እታ መዓልቲ እቲኣ። ስለዚ እግዚኣብሔር ሎሚ ስቕ ኢሉ ርእየካ ስለ ዘሎ፣ ወይስ ሎሚ ስቕ ኢሉ ርእየካ ስለ ዘሎ፣ እዚ ኩሉ እንዳዓየኻ፣ እዚ ኩሉ እንዳገበርካ፣ እዚ ኩሉ ገለ እንዳበልካ ስቕ ኢሉ ርእየካ ኣሎ ማለት ሸለል ኢልካ ኣሎ ማለት ኣይኮነን። ንዓኻ ዝሓስበልካ ሓደ ዓቢ ሓሳብ ኣለዎ ማለት እዩ። እሺ፣ ኣብ 26 ምንባብ ክቐጽል እየ። ካብቶም ግዙኣት ንሓደ ጸዊዑ ኢሉ። ካብቶም ግዙኣት ንሓደ ጸዊዑ፣ እዚ እንታይ ኢሉ ሓተቶ? ንሱ ኸኣ፣ እቲ ሓውኻ መጺኡ እሞ፣ ኣቦኻ ብደሓኑ ስለ ዝረኸቦ ስብሕቲ ላም ሓረደሉ በሎ። ንሱ ግና ኮረየ፣ ምእታው ኣበየ። ኣቦኡ ኸኣ መጺኡ ለመኖ። እሺ። ወዲ ገዛ እዩ። እዚ በኹሪ ወዲ፣ ወዲ ገዛ እዩ። ወዲ ገዛ እዩ። ክመጽእ ከሎ ውራይ ጸኒሕዎ። ሕጂ መቸም ኣብ ገዛኹም ዘይትፈልጥዎ ውራይ የለን። ሕጂ ንገዛኹም ክትምለሱ ከለኹም ሲ፣ በቃ ዳስ ተሰሪሑ፣ ገለ ተገይሩ፣ ገለ ክጸንሓኩም ኣይጽበይን እዮም። ስለዚ ከም ተራ መዓልቲ፣ ምኽንያቱ ውራይ ተሃልዩ ቀዲምካ ፈሊጥካ ኣለኻ፣ ምኽንያቱ ወዲ ገዛ ኢኻ ንስኻ። ምስ መጸ ውራይ ክግበር ጸኒሕዎ። ስለዚ ጋን ኣትይዎ። ሶ ካብቶም ግዙኣት ጸዊዑ እንታይ ይኸውን ኣለዎ ኢልዎ። እንታይ እዩ ዝግበር ዘሎ? ሽዑ እቲ ዝጠፍአ ሓውኻ ኣቦኻ ስለ ዝረኸቦ ተሓጒሱ ስብሕቲ ላም ሓሪዱሉ ኣሎ ኢልዎ። ሽዑ ኮርዩ ምእታው ኣብዩ። ክፋእ ትመስል ዶ? ክፋእ ትመስል ምሽ? ማለት ሓዉ ተመሊሱ ክሕጎስ ድዩ ዝግብኦ፣ ክጉሂ እዩ ዝግብኦ? ክሕጎስ እዩ ዝግብኦ። ግን ዝገርመኩም ሓዉ ምምላሱ ይኮነን ኣኾርይዎ። ሓዉ ምምላሱ ኣየኾረዮ። ዝኾረዮ ምኽንያት ሳምቲንግ ፌቨር እዩ ዝርኢ ዘሎ። ሓደ ንዘይነበረ ሰብ፣ ሓደ ዓሚፁ ንዝነበረ ሰብ፣ ሓደ ክፉእ ገይሩ ንዘይነበረ ሰብ ሓደ ፌቨር ክግበር ይርኢ ኣሎ ማለት እዩ። ንዑ ዘይተገብረሉ ገይረ ፌቨር እዩ ክረአ ዘሎ። ስለዚ እሱ እዩ ዘኾርዮ ዘሎ። ኣብ ኔክስት ቨርስ ክንሪኦ ኢና እሱ ከም ዘኾርዮ ማለት እዩ። ንሱ ግና ኢሉ ነብኡ፣ "እንሆ ክንድዚ ዓመት ተገዛእኩኻ፣ ካብ ትእዛዝካ እውን ከቶ ኣይሓለፍኩን። ንኣይሲ ምስ ኣዕሩኸይ ዝሕጎሰላ ማሕስእ እኳ ኣይሃብካንን።" ርኢኹም? ዘዛርቦ ዘሎ ከመይ ጌርካ ትቕበሎ ክምለስ ከሎ ይኮነ። ምኽንያቱ ብጣዕሚ ዝገርመኩም ኣቦኡስ ምንም ነገር ገይሩሉ ይፈልጥን። ምንም ነገር ገይሩሉ ይፈልጥ። እዚ ኩሉ ዓመት ብእሙንነት እንዳተገዝኦ ከሎ፣ እዚ ኩሉ ዓመት ካብ ትእዛዙ ወፂኡ ዘይፈልጥ ሰብ ከሎ፣ ምንም ነገር ግን ተገይሩሉ ይፈልጥን እዩ ሰብዚ። ስለዚ ነቦኡ ከምኡ እዩ ዝብሎ ዘሎ፣ "ክንድዚ ዓመት ተገዛእኩኻ" ኢልዎ። "ካብ ትእዛዝ ከዓ ኮቶ ኣይሓለፍኩን። ንዓይሲ ምስ ኣዕሩኸይ ዝሕጎሰላ ማሕስእ እኳ ኣይሃብካንን።" ነቲ እንታይ ተሓሪዱሉ ዘሎ? ላም። "ንዓይ እንታይ ሂብካኒ ትፈልጥን ኢኻ?" ዝብሎ ዘሎ ማሕስእ። ምንም ነገር ተገይሩሉ ኣይፈልጥን እዩ። ግን ከምኡ እሙን ሰብ ግን የለን። እሱ ግን ብጣዕሚ እሙን እዩ። እሙን ጥራይ ድማ ኣይኮነን፣ ይሰርሕ ጥራይ ድማ ኣይኮነን፣ ካብ ትእዛዙ ድማ ፍጹም ኣይወፅእን እዩ። ስለዚ እዚ ሰብ እዚ እዚ ነገር እዩ ዘኾርዮ ዘሎ ማለት እዩ። ወፂኡ ኣይፈልጥን እዩ፣ ካብ ትእዛዙ ወፂኡ ይፈልጥን እዩ። ግን ፌቨር ዝግበር ዘሎ ንመን እዩ? ነቲ ሓደ ፓርቲ እዩ ማለት እዩ። ስለዚ ሓደ ሓደ ግዜ ኣብ ህይወትና ከምኡ የጋጥም እዩ። ኣብ ቅድሚ ኣምላኽ ብጣዕሚ እሙናት ንኸውን፣ ንጽሊ፣ ነንብብ፣ ገለ ንገብር፣ ጥብ ዝብል ነገር የለን። ካልኣይ ሓውና ኸኣ ኣሎ፣ ፊያካ ዓይነት እዩ። ንዕኡ ኸኣ ኤቭሪቲንግ ነገር ክኾነሉ ኸኣ ትሪኦ። ሕቶ ይፈጥርን እዚ? ይፈጥር ምሽ? ብርግጸኛ 98% ኣብ ዘሎ ሰብ ብዛዕባ እዚ ሕቶ ህልዎ እዩ ኢለ ሓስብ። ስለዚ ዋላ ክትሪኦ ከለኻ ምድላው ገጽ ዘለዎ መስል፣ ኣቦኡ ቁሩብ ከም ዘዳሉ ይመስል። ዋላ ኣብ ላዕሊ እኮ ተሪእናዮ፣ እቶም ናይታ ዝጠፍአት በጊዕ ክዛረብ ጸኒሑ ሲ፣ ናይ የሱስ ኣዘራርባ ብኡ እንታይ ይብል? ንስሓ ካብ ዘይደልዩ 99 ጻድቃናት ሲ፣ በታ ትንስሓ ሓንቲ ነብስስ ኣብ ሰማይ ዓቢ ሓጎስ ክኸውን እዩ እብለኩም ኣለኹ ብሎ። ከምዚ ብዛዕባ እዚኦም ሲ በቃ ከምዚ ኣይ ዶንት ኬር ዓይነት ይመስል። ሕጂ እሞ ስለዚ እሙን ኮንካ እሙን ኣይኮንካ ሲ ብዛዕባኻ ሓጎስ ክፍጠር ግብኦ እዩ። ስለዚ ብዛዕባኦም ዘይኮነ ብዛዕባ እዚ ክብል ከሎ ገለ ፌቨር ዘሎ መስል። ስለዚ እዚ ነገር እዚ ንዕኡ ክስምዖ ምኽንያት ገይርዎ ማለት እዩ። ክኹሪ ምኽንያት ዝገበሮ እዚ ነገር እዚ ማለት እዩ። ስለዚ ኣብ ህይወትኩም ሎሚ ብዙሕ ነገር ከምዚታት ኣሎ። ዋይ ኣነ ዝበሃለሉ ማለት እዩ። እዚ ኩሉ ንዓኻ ኣነ ከምዚ እንዳኾንኩስ ዋይ። እግዚኣብሔር መልሲ ኣለዎ ነዚ። እሺ፣ ቀጺሉ እንታይ ኢልዎ? "እዚ ንገንዘብካ ምስ ኣመናዝር ኮይኑ በሊዑ ዝወደአ ወድኻ ምስ መጸ ግና ስብሕቲ ላም ሓረድካሉ።" ሓቂ እዩ። ምኽንያቱ ኣብ ዓድና እንታይ ዝበሃል ኣበሃህላ ኣሎ? ከምዚ ካብ ዘገልገለስ ዘውደልደለ ዓይነት ኮይኑ ኣሎ ማለት እዩ። ሕጂ በቃ እሱ ነቲ ዘውደልደለ ከምዚ ዓይነት ነገር ጌርካሉ ኣለኻ፣ ንዓይ ግን ምንም ነገር ጌርካለይ ግን ኣይትፈልጥን ኢኻ ይብሎ ኣሎ ማለት እዩ። ናይ ብሓቂ ንሕና እንተ ንኸውን ኣይምበልናን ዶ ንኸውን? ፕሬዝ ጋድ፣ እንኳዕ ጥራይ መጸ፣ እንኳዕ ጥራይ ተገብረሉ ምበልና? ፎር ሹር ኣይንብርን ኢና። ይትረፍ ክንዲ ዝዓቢ ነገር ማይክ እንኳን ተባእሰና ይትረፍ ካልእ። ኣነ ኣብዚ ማሕበር ካብ ዘለኹ ጀሚሩ ብውሕዱ ሰለስተ ግዜ ከምዚ ዓይነት ኬዝ ዝፈልጥ፣ ማለት ዝነበረ ኩሉ ዝፈልጦ ኬዝ እየ ዝብለኩም ዘለኹ። ሕጂ ክዝክርዎ ኢኹም እንዳተዛረብኩ ከለኹ፣ ኣነ ንዑ ይዛረብ እንዲ ክዝክርዎ ኢኹም እንዳተዛረብኩ ከለኹ። ዝኾነ ሰብ ኣት ሳም ፖይንት ነይሩ ገለመለ ገለመለ፣ ሽዑ ኔክስት ኣብ ገለ ፓርት ዝኾነ ይገብር ወይ ዲፓርት ይገብር፣ እዚ ማሕበር ንዝኾነ ፍጠር። ብድሕሪኡ ቅኒ ኢሉ ንማንም ዘይግበረሉ ፌቨር ተገይሩሉ እዩ ዝመጽእ ናብዚ። ማን እቲ እሙን ኣገልጋሊ ተገይሩሉ ዘይፈልጥ ዓይነት ፌቨር እዩ ዝግበረሉ። ኣብቲ ሽዑ ታይም ብዙሕ ሰብ ሃው ኢሉ ክዛረብ ሰሚዐ ኣለኹ ብእዝነይ። ስሪ ታይምስ፣ ስለዚ ሓንቲ ንስኹም ትዝክሩ ትኾኑ ኢኹም ኢለ ዝዛረብ። ሃው፣ ከመይ ገይሩ ኣብዚ ንዘሎ፣ ከምዚ ንዝገብር፣ ከምዚ ንዘብል ተገይሩሉ ዘይፈልጥ ከመይ ገይሩ እዩ ከምዚ ንዝገበር ሰብ ከምዚ ዝግበረሉ? ክንደይ ግዜ ሰሚዐ ኣለኹ ማለት እዩ ኣነ። ስለዚ ንሕና እንተ ዝኸውን ንኸፍእ እምበር ኣይንሓይሽን ኢና ካብ ሰብ ማለት እዩ። ምኽንያቱ ትኽክል ክፈጥረልካ ዝኽእል ስምዒት እዩ ማለት እዩ። ነቲ እሙን ሰብ ክፈጥረሉ ዝኽእል ስምዒት እዩ ማለት እዩ። ነቲ ብእሙንነት ዝግዛእ ንዘሎ ሰብ ክፈጥረሉ ዝኽእል ስምዒት እዩ ማለት እዩ። ስለዚ ሓለፋ ሰብካ እንዳጻዕርካ፣ ሓለፋ ሰብካ ንእግዚኣብሔር እሙን እንዳኾንካ፣ ሓለፋ ሰብካ ንእግዚኣብሔር ብቅድስና እንዳተመላለስካ፣ ምንም ነገር እንተዘይሃልዩ ግድነት ኣብ ውሽጥና ሕቶ ፍጠር እዩ። ኣባ፣ እዚ ኩሉ ኣነ ንዓኻ ከምዚ ኮይነሲ ዋይ ንብሎ ኢና። ስለዚ ኣጆኹም፣ ሕጂ እውን ስለኹም ዝሓስቦ ሓደ ዓቢ ነገር ኣለዎ እግዚኣብሔር። ነቲ እሙን ባሪኡ ዝሓስቦ እግዚኣብሔር ዓቢ ነገር ኣለዎ። ሶ ክቕጽል ከሎ እንታይ ኢሉ? ንሱ ኸኣ ኢሉ፣ ንስኻስ ኩሉ ሳዕ ምሳይ ኣሎኻ፣ ናተይ ዘበለ ድማ ናትካ እዩ። እሺ፣ ሕጂ እዚ ናይቲ ዓቢ ወዱ ሬፍሌክሽን ኢና ክንሪኦ ጸኒሕና። ኦኬ፣ ከምዚ ዓይነት እንድሕር ኢሉ፣ ከምዚ ዓይነት እንተገጢምዎ፣ ኣቦኡ እንታይ ዓይነት፣ ብዛዕባ እዚ ጉዳይ እንታይ ዓይነት ኣረኣእያ ኣሎ? ወይ እንታይ ዓይነት ግብረ መልሲ ኣሎ? ወይ ድማ እንታይ ዓይነት ሬፍሌክሽን ኣሎ ናይ ኣቦኡ ኢና ንርኢ ማለት እዩ። እሺ፣ ናይ ኣቦኡ ሬፍሌክሽን ክንርኢ ከለና፣ ምኽንያቱ እቲ ዋና ዘገድሰና ሕጂ ኣቦኻ እንታይ ብዛዕባኻ ይሓስብ እዩ ማለት እዩ። እሺ፣ ምንም ነገር ዝረአ የለን፣ ግን ኣቦኻ እንታይ ይሓስበልካ ኣሎ? ወይ ድማ ብዛዕባኻ እንታይ ይሓስብ ኣሎ ማለት እዩ። ወይ ድማ ብዛዕባኻ ዘለዎ ኣረኣእያ እንታይ ዓይነት ኣረኣእያ እዩ? ኦኬ፣ ኣቱም እሙናት ባርዮት ስምዑኒ፣ ኣጸቢቕኩም ስምዑኒ። ሕጂ ዘመንኩም ሙሉእ ሕቶ ዝኾነኩም መልሲ፣ ዘመንኩም ሙሉእ ከሳግረኩም ዝኽእል መልሲ እዩ ማለት እዩ። እዚ ናይ ኣቦኡ መልሲ ንዘመንኩም ሙሉእ ዝኸውን መልሲ እዩ። ደጊምኩም ኣብ ህይወትኩም ፌድ ኮይንኩም ንድሕሪት ንኸይትምለሱ ዝገብር መልሲ እዩ ዘለዎ ኣቦኹም ማለት እዩ። ኣምላኽኩም ንስኻትኩም ፌድ ንኸይትገብሩ ደጊምኩም ዝኸውን መልሲ ኣለዎ። ስለዚ እዚ ሓቂ እዚ ንዘለኣለም ከሳግረኩም ዝኽእል ሓቂ እዩ ማለት እዩ። ሶ፣ ኣቦኡ ሓደ ነገር ክነግሮ ጀሚሩ። ምኽንያቱ ወዱ ሓደ ነገር ዘይተረድኦ ኣሎ። ሳምቲንግ ነገር ሚስ ዝገበራ ፖይንት ኣላቶ፣ ዘይተረድኣቶ ፖይንት ኣላቶ ማለት እዩ። እሳ እታ ንኹላትና ዘይትርድኣና ፖይንት እያ። ዋትስ ጎይንግ ኦን ንኹላትና ዘይትርድኣና ፖይንት ወይ እንታይ እዩ? እግዚኣብሔርስ እንታይ ይሓስብ ኣሎ? ንሓደ እሙንን ንሓደ ዘይእሙንን ሲ ነቲ ዘይእሙን ዝያዳ እንዳገበረሉ ዝኸይ ዘሎስ እንታይ ዝሓስብ ዘሎ እግዚኣብሔር? ስለዚ እዚኣ ፓርት እዚኣ ንሱ ሚስ ዝገበራ ፓርት እያ ማለት እዩ። ስለዚ እዛ ፓርት እዚኣ እንድሕር ረኺብናያ ኣብ ህይወትና ብዙሕ ነገር ኣሳግረና ኢላምን ማለት እዩ። እታ ናይ መጀመርታ ዝበሎ ፓርት እንታይ እያ? ንስኻ ኩሉ ግዜ ምሳይ ኣለኻ። ንስኻ ኩሉ ግዜ ምሳይ ኣለኻ። ይጥዓምካ ይሕሰምካ ምሳይ ኣለኻ። ይከናወን ኣይከናወን ምሳይ ኣለኻ። ርኸብ ሰኣን ምሳይ ኣለኻ እዩ ዝብሎ ዘሎ። ኦኬ፣ ጽንሑ። ምሳኻ ኣለኹ ይኮነን እቲ ሓሳብ። እሺ፣ ምሳኻ ኣለኹ ይኮነን። ምሽ ንኣብነት እግዚኣብሔር ኩሉ ግዜ ምሳና እዩ፣ ደኺምና ዘይጥንጥነና፣ ብከምዚ ጌርና ዘይጥንጥነና። ኦኬ፣ እሺ፣ እግዚኣብሔር እሺ፣ ከምኡ እዩ። እግዚኣብሔር እሺ፣ እሙን እዩ፣ ኣይጥንጥነካን እዩ፣ ደኺምካ ይጥንጥነካ፣ በርቲዕካ ይጥንጥነካ እዩ። እሺ፣ what about you? ሕጂ ኣብዚ ዝዛረብ ዘሎ ኣነ ኩሉ ግዜ ምሳኻ ኣለኹ ይኮነን። እሺ፣ ንስኻ ኢልዎ ኩሉ ግዜ ምሳይ ኣለኻ። ስለዚ ኣብዚ ፓርት እዚ ብዛዕባ እቲ ቆልዓ ይዛረብ። ንስኻ ኩሉ ግዜ ምሳይ ኣለኻ እዩ ዝብሎ ዘሎ ማለት እዩ። ምስ መን ኢና ዘለና? ይሽዑ እቲ ናይ መጀመርታ ሕቶ። ንሕናስ ምስ መን ኢና ዘለና? ንሕናሲ ምስ መን ኢና ዘለና እዩ። ንኣብነት፣ ፓስተር ኢዮብን ነጋሽን ኮፍ ኢሎም ኣለዉ። ብሓደ እዮም ኮፍ ኢሎም ዘለዉ። ግን ዝገርመኩም ምሳይ እዮም ዘለዉ። ምኽንያቱ ኣዒንቶም ምሳዩ፣ ኣእዛኖም ምሳዩ፣ ልቦም ምሳዩ፣ ኤቭሪቲንግ ምሳዩ ዘሎ። ስለዚ ነጋሽ ምስ ኢዮብ ዘይኮነ ዘሎ ምሳዩ ዘሎ ማለት እዩ። ኦኬ፣ እግዚኣብሔር ምሳኻ እዩ። ንስኻ ኸ ምስ መን ኣለኻ? ልብኻ ምስ መን ኣሎ እዩ እቲ ሕቶ። ህይወትካ ምስ መን ኣሎ እዩ እቲ ሕቶ። ድሌታትካ ምስ መን ኣሎ እዩ እቲ ሕቶ። ኣዒንትኻ ኣብ መን ኣሎ እዩ እቲ ሕቶ ማለት እዩ። ስለዚ ንስኻ ኢልዎ ኩሉ ግዜ ምሳይ ኣለኻ። ስለዚ ኣብ መንጎ ክልቴኹም ዲፈረንስ ኣሎ እዩ ዝብሎ ዘሎ ማለት እዩ። ኣብ መንጎ እቲ እሙንን ዘይእሙንን ዲፈረንስ ኣሎ እዩ። ፕሊዝ ስምዑኒ። ኣብ መንጎ እቲ እሙንን ዘይእሙንን ስኢ ዲፈረንስ ኣሎ። ኣብ ቅድሚ ኣምላኽ እሙንን ዘይእሙንን ሓደ ኣይኮኑ። ክነግረኩም እየ። ኩሉ ግዜ ስለ ዝበርታዕኻ ኣይኮነን፣ ከም ስለ ዝኾንካ ኣይኮነን፣ ከምኡ ኢና ምሽ ንበሃል። በሉ ኣነ ኸኣ ሎሚ ክነግረኩም ስለ ዝበርታዕኻ እዩ። ንእግዚኣብሔር እሙን ስለ ዝኾንካ እዩ። ሜይቢ እሱ ዝበሃለሉ ፓርት ክህሉ እዩ። ስለ ዝበርታዕኻ ኣይኮነን፣ ከም ስለ ዝኾንካ ኣይኮነን ዝበሃለሉ ፓርት ክህሉ ይኽእል እዩ። ግን ሎሚ ነግረኩም ኣሎ፣ እሱ ስለ ዝኾነ እዩ። ምኽንያቱ እግዚኣብሔር ንእሙንን ንዘይእሙንን ማዕረ ይርእን እዩ። ብምንም ተኣምር ማዕረ ይርእን እዩ እግዚኣብሔር። ምኽንያቱ እንታይ ዝብሎ ዘሎ? ንስኻ ኩሉ ግዜ ምሳይ ኣለኻ ማለት ሓውኻሲ ትዝ እየ ዝብሎ፣ ክጨንቆ ከሎ እየ ትዝ ዝብሎ። ንስኻ ግን ይጭነቅካ ኣይጭነቅካ ኩሉ ግዜ ምሳይ ኢኻ። ኩሉ ግዜ ምሳይ ኢኻ እዩ ዝብሎ ዘሎ። ንስኻ ኩሉ ግዜ ምሳይ ኢኻ። ስለዚ እቲ ናይ መጀመርታ ምኽንያቱ ገለ ሰብ እግዚኣብሔር ትዝ እዩ እኮ ዝብሎ፣ ኣብ ሰሙን እዩ ጸሎት ትዝ ዝብሎ፣ ኣብ ሳልስቲ እዩ ቃል ኣምላኽ ትዝ ዝብሎ። ንስኻ ግን እዩ ብዘይ ብኣይ ክትውዕል ኣይትኽእልን ኢኻ፣ ብዘይ ብኣይ ክትሓድር ኣይትኽእልን ኢኻ፣ ብዘይ ቃለይ ክትነብር ኣይትኽእልን ኢኻ፣ ብዘይ ቃለይ ክትመላለስ ኣይትኽእልን ኢኻ እዩ ዝብሎ ዘሎ። ስለዚ ከመይ ገይሩ እዩ ሓደ ዝርእየካ? ንስኻ እኮ ኢልዎ ኩሉ ግዜ ምሳይ ኢኻ፣ ኩሉ ግዜ ምሳይ ኢኻ። ስለዚ ሓደ ኣይኮንኩምን እዩ ዝብሎ ዘሎ። ነቨር ሓደ ኣይኮንኩምን። ንዕኡ ፌቨር ክገብረሉ ተረኣኻኒ፣ ንዓኻ ስለ ዝጓሰኹኻ ኣይኮንኩን። ንስኻ ኩሉ ግዜ ምሳይ ኢኻ። ኩሉ ግዜ ትዝ ኣይኮንኩን ዝብለካ፣ ትዝ ኣይኮንኩን ዝብለካ። ንስኻ ኩሉ ግዜ ኣብ ልብኻ ምስ ኣቋጸርካኒ ኢኻ። ብዘይ ብኣይ ኣይትውስንን ኢኻ፣ ብዘይ ብኣይ ኣይትኸይድን ኢኻ። ገለ ሰብ እኮ ወሲኑ ምስ ከደ፣ ምስላጥ ምስ ኣበየ ወይ ምስ ተባላሸወ እዩ ኣንታ እግዚኣብሔር ኣይትርእን ዲኻ ዝብሎ፣ ወይ እግዚኣብሔር በጃኻ ዝብሎ። ንስኻ ግን ብዘይ ብኣይ እውን ኣይትውስንን ኢኻ እዩ። ንስኻ ግን ብዘይ ብኣይ ግን ሓንቲ ስጉምቲ ኣይተልዕልን ኢኻ። ንስኻ ኩሉ ግዜ ምሳይ ኢኻ። ንሱ ኩሉ ግዜ ምሳይ ኣይኮነ፣ ትዝ ክብሎ እዩ በቃ፣ ክጨንቆ ከሎ እዩ፣ ወይ ሳምቲንግ ነገር ክደሊ ከሎ እዩ። ንስኻ ግን ኩሉ ግዜ ምሳይ ኢኻ ኢልዎ። ኩሉ ግዜ ምሳይ ኢኻ። ኩሉ ግዜ። ኩሉ ግዜ። ኣነ ከምዚኦም ዓይነት ባሮት እዮም ዋላ ንዓይ ዝገርሙኒ። ኩሉ ግዜ ምስ እግዚኣብሔር ዝኾኑ። ኣሎ እኮ ጨነቕ ዝብለካ ታይም እኮ ግን ምስ እግዚኣብሔር። ኣሎ እኮ ገለ ነገርሲ በቃ ብሽጣራ ጌርካ ክትሓልፎ ትኽእል ነገር እኮ ኣሎ። ግን ኖ፣ እግዚኣብሔር ኩሉ ግዜ። ኖት ሳምታይምስ፣ ኖት እንዳሰገርካ፣ ኩሉ ግዜ፣ ኩሉ ግዜ ምሳይ ኣለኻ ኢልዎ። ስለዚ እግዚኣብሔር ነዚ ነገር እዚ ኮንሲደር ገብሮ እዩ። ኦፊስ እታ ቃል ኩሉ ግዜ ምሳይ ኣለኻ እትብል ቃል፣ እታ ዋና ቃል ኣብቲ ፕረዘንስ ናተይ ኣለኻ እዩ ዘስምዕ። ኣብቲ ፕረዘንስ ናይ ኣቦኡሲ ኩሉ ግዜ ኣሎ እዩ ዘስምዕ። ኩሉ ግዜ ኣበይ? ኣብቲ ፕረዘንስ ናይ ኣቦኡ ኩሉ ግዜ ማለት እዩ። እሺ፣ ስለዚ ናይ መጀመርታ ኣብ መንጎ ክልቲኦም ዘሎ ፍልልይ ነጊርዎ። ንስኻ ኩሉ ግዜ ምሳይ ኢኻ ኢልዎ። ሽዑ ክቕጽል ከሎ፣ ናተይ ዘበለ ናትካ እዩ። ናተይ ዘበለ ናትካ እዩ። ናተይ ዘበለ ናትካ ኢልዎ። ኣቦኡ ነዚ ወዱ ሕጂ ነቲ እንታይ እዩ ተገይሩሉ ዘሎ? ቀለቤት፣ ጫማ፣ ክዳን፣ ላም። እሽ፣ ነዚ ወዲ እዚ ግን ኣቦኡ ከምኡ ይገብረሉን እዩ። ብሊቭ ሚ፣ ከምኡ ኣይገብረሉን እዩ። ፍጹም ኣይገብረሉን እዩ ክነግረኩም። ዋላ ንመጻኢ እዩ ዘይገብረሉ። ንምንታይ ይመስለኩም? ኣቦኡ ብዛዕባኡ ዝሓስቦ ዘሎ፣ እቲ ናቱ ዘበለ ኩሉ ንሱ ከመሓድሮ እዩ ዝሓስብ ዘሎ። ክገብሮ፣ ሓንቲ ላም ካብተን ዘለዋ መጓሰስ ሓንቲ ላም ኣውፂኡ ክሓርደሉ ይኮነ። እቲ መጓሰ ኩሉ ናቱ ክገብሮ እዩ ፕላኑ ማለት እዩ። ኩሉ ናቱ ዘበለ ንዑ ክገብረሉ እዩ ድሌቱ፣ ንዑ ክህቦ እዩ ድሌቱ። ነቲ ብእሙንነት ዝግዝኦ ዘሎ ስቕ ኢሉ ርእይዎ ማለት ኮንሲደር ኣይገበረን ማለት ኣይኮነን። ፕላን ስለ ዘለዎ እዩ ስሊኡ ማለት እዩ። ዝሓዘሉ ፕላን ስለ ዘለዎ እዩ። ስለዚ ነቲ ዝሓዘሉ ፕላን ንኽገብር ኢሉ እዩ ማለት እዩ። ኩሉ ስቕ ኢሉ ዝዕዘቦ ዘሎ፣ ክሳዕ ክንዲ ምንታይ ርሕቀት ምስኡ ክጓዓዝ ዝሪኦ ዘሎ፣ ክሳዕ ዝበስል ከመይ ኢሉ እዩ ይጸንዕ እዩ ዝሪኦ ዘሎ ማለት እዩ። ኣብ ገላትያ ጳውሎስ ብዛዕባ እምነትን ሕግን ክዛረብ ከሎ ሓደ ምስላ ይጥቀም። ኣብ ምዕራፍ 4 ሓደ ምስላ ይጥቀም። እታ ዝተጠቐመላ ምስላ፣ ውሉድ ብዘበን ቁልዕነቱ ከሎሲ ኢሉ፣ ጎይታ ኩሉ ክነሱ፣ ኣብ ትሕቲ ባሮትን ሰብ ሕድርን ኣብ ትሕቲ መገብትን እዩ ደኣ እምበር፣ ካብ ባርያስ ምንም ዝፈልዮ የብሉን። ኣብ ትሕቲ መገብትን ሰብ ሕድርን እዩ ደኣ እምበር፣ ካብ ባርያ ዝፈልዮ ምንም ነገር የብሉን እዩ ዝብል። ንኸረድኦም ኢሉ ከምጽእ ከሎ ሓደ ምስላ ማለት እዩ ጳውሎስ። እንታይ ማለት እዩ? ሓደ ውሉድ ውሉድ ምስ በለ ኣመሓድር ኢልካ ኣይትህቦን ኢኻ ቤትካ። እንታይ ክኸውን ኣለዎ? ክዓቢ ኣለዎ። ማቹር ክኸውን ኣለዎ። ነቲ ኣቦኡ ዝሓስበሉ ዘሎ ነገር ዘቋጽር ክኸውን ክኽእል ኣለዎ። ስለዚ እሱ ነገር ክሳዕ ዝገብር ጎይታ ኩሉ እዩ እኮ። እዚ ብዚ ዘሎ ብምሉኡ እኮ ንዑ እዩ ዝምልከት። ግን እንታይ ኮይኑ እዩ ዝነብር? ልክዕ ከምቶም ባሮት እንዳተመገበ እዩ ዝነብር ማለት እዩ። እንዳተመገበ እዩ ዝመላለስ ማለት እዩ። ስለዚ እዚ ውሉድ ድማ እግዚኣብሄር ንዕኡ ኣብቲ ዝግባእ ደረጃ ክሳዕ ዝበጽሕ ይጽበዮ። ይጽበዮ። ምኽንያቱ ከመሓድር እዩ። ምኽንያቱ ሓደ ሰኸራም ወድኹምን ንሓደ በቃ እሙን ዝኾነ ኣብቲ ቤት ብጣዕሚ ንፉዕ ገለ ዝኾነን ትካልካ ኣሕሊፍካ ነቲ ሰኽራም ኣይትህቦን ኢኻ። ንዑ እንታይ ኢኻ ትገብሮ? ቀለቡ እንዳሃብካ፣ ክዳኑ እንዳገዛእካ፣ ዘድልዮ እንዳብላዕኻ ተንብሮ። ነቲ ሓደ ግን እቲ ናትካ ብምሉኡ ምሳኻ ኮይኑ መጀመርታ ከም ዝለማመዶ ትገብር። ኣብቲ ክበጽሖ ዝግብኦ ማቸሪቲ ቅድም ተብጽሖ። ሽዑ እንካ ትብሎ። ሃየ ሕጂ ትብሎ ማለት እዩ። ስለዚ እግዚኣብሄር እንታይ እዩ ዝብሎ ዘሎ? ንሓውኻ ዘድልዮ እንዳሃብኩ፣ እንዳቐለብኩ፣ እንዳሓብሓብኩ የንብሮ ኣለኹ ወይ ይቕበሎ ኣለኹ። ብዛዕባኻ ክሓስብ ከለኹ ግን ከምኡ ኣይሓስብን እየ። ብዛዕባኻ ክሓስብ ከለኹ ግን ከምኡ ኣይሓስብን እየ። ክሓስብ ከለኹ ኩሉ ናተይ ዘበለ ናትካ ንክኾነልካ እየ ዝሓስብ። ንእሽተይ ነገር ኣይኮንኩን ዝሓስብ፣ ዓብዪ ነገር እየ ዝሓስብ። ምኽንያቱ ኣታ እሙን ባርያ ኢልዎ፣ ኣብ ንእሽተይ ነገር ተኣሚንካ ኢኻ እሞ ኢልዎ፣ ኣብ ዓቢ ነገር ክሸመካ ኢልዎ። ስለዚ ብንእሽተይ ነገር ተኣሚንካ ኢኻ እሞ፣ ኣብዛ ንእሽተይ ነገር ብእሙንነት ተገዚእኻኒ ኢኻ እሞ፣ ብጽድቂ ተመላሊስካ ኢኻ እሞ፣ ብቅድስና ተመላሊስካ ኢኻ እሞ፣ ስለዚ ኣነ ንዓኻ ዝሓስቦ ድማ ዓቢ ነገር እዩ። ንሱ ድማ ናተይ ዘበለ ኩሉ ናትካ ንክኸውን እዩ ማለት እዩ። ኣለኒ ዝብሎ ነገር ንዓኻ ንክህበካ እዩ ማለት እዩ። ስለዚ ናተይ ዘበለ ናትካ ክኸውን እዩ ክብሎ ከሎ፣ እታ ናትካ ክኸውን እዩ ትብል ወርድ ኸኣ ደሓን ኣብዚ ከተመሓደር ኢኻ ገለ ኣይኮነን ዘስምዕ። ናተይ ዘበለ ነገርስ ኦውን ክትገብሮ ኢኻ እዩ። ክትውንኖ ኢኻ። ክትውንኖ ኢኻ። ስለዚ ከመይ ገይሩ እዩ ማዕረ እሱ ማዕሪኡ ገለ ነገር እናገበረልካ ኸይድ? ምኽንያቱ ክንድዚ ዝኣክል ነገር እንድሕር ይሓፅየካ ኣሎ ኮይኑ ኣዚኻ ማቹር ክትከውን ኣለካ ማለት እዩ። ኣዚኻ ክትዓቢ ኣለካ ማለት እዩ። ኣዚኻ ክትውስኽ ኣለካ ማለት እዩ። ኣዚኻ ምስ ኣቦኻ ልቢ ንልቢ ክትራኸብ ኣለካ ማለት እዩ። ኣዚኻ ምስኡ ኢድን ጓንትን ክትከውን ኣለካ ማለት እዩ። ዘን ራን ክትገብሮ ምንም ሽግር የብልካን ማለት እዩ። ስለዚ ክድንጉዮ፣ ሕጂ ብጣዕሚ ክድንጉየኩም ከሎ ነገራት፣ ከምዚ ዋይ በቃ ንምንታይ እዩ እግዚኣብሔር እዚ ኩሉ እንዳገበርኩ ሲ ስቕ ኢሉ ድዩ ዝርእየኒ? ኮንሲደር ኣይገብርን ድዩ? ንዕኡ ክሳዕ ክንዲ ምንታይ እሙን ከም ዝኾንኩ ይርእየኒ የለን ድዩ? ነዚ ከምዚ እንዳገበሩሉስ ኣነ ግን ምስኡ እንዳተጓዓዝኩ ንዕኡ እንዳቐለበ እዩ ዘንብሮ። ምኽንያቱ ኣብ ቤት ኣምላኽ ገሊኡ ሰብ እንዳተቐለበ እዩ ዝነብር፣ ጸባ እንዳሰተየ እዩ ዝነብር። ገሊኡ ግን ናይ ኣቦኡ እንዳመሓደረ እዩ ዝነብር። ናይ ኣቦኡ ወኒኑ እዩ ዝነብር። ናይ ኣቦኡ እንዳካየደ እዩ ዝነብር። ስለዚ ከመይ ጌርካ? እሺ፣ ኣብ ህይወትኩም ተራ ነገር ወይ ሕሱር ነገር ጥራይ ቀልጢፉ ዝርከብ። ክቡር ነገር ዋጋ የኸፍል እዩ፣ ግዜ ይሓትት እዩ። ክሳዕ መጨረሽታ እንተ ተጸሚምካ ግን ዓስቢ ኣለዎ። ብባዶስ ኣይትኸይድን ኢኻ። ከምቲ እያሱ 40 ዓመት ሙሉእ ተጸሚሙ መጨረሽትኡ ዝረኸቦ፣ ልክዕ ከምኡ ድማ እግዚኣብሔር ኔክስት ኣብ ህይወትካ ዝሓስቦ ዘሎ እሱ እዩ ማለት እዩ። ኣታ እሙን ግዙእ፣ እግዚኣብሔር ኣብ ህይወትካ ኔክስት ዝሓስቦ ዘሎ ከምኡ እዩ። ናቱ ዘበለ ናትካ ክገብር ማለት እዩ። ዛ ታይም ምስ መጸት ኣብ መንጎ ክልቴኻ ሽዑ እዩ ዲፈረንስ ዝፍጠር። ኦብቪየስ ሓደ ኮይንካ ስቕ ኢልካ ኣብ ሓደ እናገልገልካ ገለ ክትጓዓዝ ጸኒሕካ፣ እታ መዓልቲ እቲኣ ምስ መጸት ግን ኣብ መንጎኻ ዲፈረንስ ፍጠር ማለት እዩ። እቲ ሓደ እንዳተቐለበ ይነብር፣ እቲ ሓደ ድማ እንዳመሓደረ ምንባር ይጅምር ማለት እዩ። ስለዚ እግዚኣብሄር ኦነር ንኽትከውን ደልዩካ እዩ። ነቲ ናቱ ፓወር ንስኻ ዴሞንስትሬት ክትገብር ስለ ዝደለካ እዩ ማለት እዩ። ንስኻ እርእየካ ኣሎ፣ ክትሕልል እርእየካ ኣሎ። ንስኻ እዚ ኩሉ እንዳጸዓርካ ምንም ነገር ዘየለ ኸውን ከሎ፣ ፕላስ እቲ ዝመጽእ ዘረባታት ገለ መለ ክትሰምዕ ከለኻ፣ በቃ ዝፍጠር ኣብ ውሽጥኻ በቃ ዝፍጠር ልቢ ምስባር፣ በቃ ዝፍጠር ተስፋ ምቑራጽ ገለ በቃ እርኢ ኣሎ። ግን ንምንታይ ስቕ ኢልካ ኣሎ? ስቲል ምኽንያቱ ጽባሕ ንግሆ እሱ ነገር ክበካ ከሎ ንዕኡ ዝኸውን መዕቆሪ ተዘይብልካ ንስኻ ኸዓ ክትቅደዶ ትኽእል ኢኻ ማለት እዩ ሽዑ። ስለዚ ናይ ግድን ንዕኡ ዝዓቁር ዓቕሚ መጀመርታ ንዕኡ ዝዓቁር ካፓሲቲ ክህልወካ ኣለዎ ማለት እዩ። ሽዑ ምስ ሃበካ ምንም ኣይትኸውንን ኢኻ። መጺኻ ትፍውስ ብትዕቢት ኣይትውቃዕን ኢኻ ግን ሽዑ። ምንም ነገር ኣይትኸውን ኢኻ ሽዑ። ናይ እግዚኣብሔር ዝበሃሉ ነገራት መጺኻ ክትንበ ትኽእል ኢኻ፣ መጺኻ ከተናግፍ ትኽእል ኢኻ፣ መጺኻ ሓይሊ ኣምላኽ ብሓይሊ ክትገልጽ ትኽእል ኢኻ። ኔክስት ግን ኣነ ይትብልን ኢኻ ንሱ ትብሎ ማለት እዩ። ስለዚ እግዚኣብሔር ኣቶም እሙን ባሮት ብእሙንነት እንዳኸድኩም ግን ብጣዕሚ ኩነታት ዝሕልለኩም ዘሎ ሰብ እግዚኣብሔር ናቱ ዘበለ ንዓኹም ምእንቲ ክበኩም ኢሉ እዩ። ሸለል ስለ ዝበለኩም ኣይኮነን፣ ናቱ ዘበለ ንዓኹም ምእንቲ ክበኩም ኢሉ እዩ። ናቱ ዘበለ ንዓኹም ምእንቲ ክበኩም ኢሉ እዩ። ሽዑ ቀጺሉ እንታይ ኢሉ? "እዚ ሓውኻ ግና" ኢልዎ። መይቱ ነይሩ፣ ሓውዩ። ጠፊኡ ነይሩ እውን ተረኺቡ እዩ እሞ፣ ክንሕጎስን ባህ ክብለናን ይግብኣና እዩ በሎ። ሕጂ፣ ስለዚ ኣብ መንጎ ክልቲኦም ዘሎ ዲፈረንስ ምስ ኣረድኦ፣ ናብ ሓዉ ተመሊሱ። ስለዚ ብዛዕባ ሓውኻ ክንሕጎስ ይግብኣና እዩ ማለት እዩ ኢሉ። ምኽንያቱ ኣቦኡ ንሓዉ ዝገበረሉ ነገር ብዓይኒ ሰብ፣ ከመይ ገይሩ ከም ዝገብር ገለ ከም እንብሎ ኣይኮነን። ንሓዉ ክገብረሉ ከሎ ካብ ማንነቱ ተበጊሱ እዩ ገይሩሉ። ኣቦ ኣቦ ስለ ዝኾነ እቲ ማንነቱ ካብ ማንነቱ ተበጊሱ እዩ ገይሩሉ። ካብ ማንነቱ ተበጊሱ ማለት ኣቦኡ ጥፍኣት ኣይፈቱን እዩ። ሞት ሓደ ረሲእ ዘይፈቱ ኣምላኽ እዩ ዘለና። ስለዚ እዚ ሞት ዘይፈቱ ማንነቱ ወዱ ክጠፍእ ከሎ ከመይ ገይሩ ሞ ስቕ ኢሉ ክሪኦ እዩ? ኣይኮነሉን እዩ። ስለዚ እዚ ነገር እዚ ክገብረሉ ከሎ ካብ ማንነቱ ተበጊሱ እዩ ገይሩሉ። እቲ ጥፍኣት ዘይፈቱ ማንነቱ ንሱ ንክድሕን ስለ ዝደለዮ ዳትስ ዋይ እዚ ዝገብረሉ ዘሎ ማለት እዩ። ስለዚ ንዑ ካልእ ፌቨር እዩ፣ ፌቨር ይግበረሉ እዩ፣ ግን ካልእ ፌቨር እዩ ዝግበረሉ። ነዚ ድማ ፌቨር ይግበረሉ እዩ፣ ካልእ ፌቨር እዩ ዝግበረሉ። ነዚ ዝግበረሉ ፌቨር ንኸይጠፍእ ዘድልዮ ነገር ክወሃብ እዩ፣ ገለ ነገር ከብለሉ እዩ፣ ገለ ነገር ክገብረሉ እዩ፣ በቃ ገለ ነገር እንዳተገብረሉ እዩ ዝነብር። ነዚ ዝግበረሉ ፌቨር ግን ናቱ ዘበለ ናቱ ብምዃን እዩ። እሱ ዝውንኖ እሱ እንዳወነነ እዩ ማለት፣ ንሱ ዘካይዶ እሱ ከካይዶ እዩ ማለት እዩ። ስለዚ ኣብ መንጎ ክልቲኦም እዚ ፍልልይ እዩ ዘሎ ማለት እዩ። ስለዚ ብዛዕባ ሓውኻ ክንሕጎስ እዩ ዝግብኣና። ክንጠፍእ ኣይንደልዮን ኢና። ክህሉ ኢና ንደልዮ፣ ኣብ ቤት ክህሉ ኢና ንደልዮ። ሞት ይኮናን ንደሊ፣ ጥፍኣቱ ይኮናን ንደሊ፣ ኣብ ቤት ክህሉ እዩ ዝህሉ። እንተ ተኻኢሉ ከማኻ እንተኾይኑ ሰናይ፣ እንተ ዘይኮይኑ ኸ ኣብ ቤት ይሃሉ። ካብ ቤት ካሊእ ይትረፍ ኣይጥፋእ። ከማኻ ክኾነልና ጽቡቕ እዩ። እሙን ኬንካ ክትከይድ ሰናይ እዩ። ንእግዚኣብሔር በቲ ዝደልዮ ኩሉ እናስመርካዮ ክትከይድ ሰናይ እዩ። እንተ ዘይክኢልካ ግን ኣትሊስት ካብ ቤት ኣይትጥፋእ። ስለዚ ብዛዕባ እዚ ክንሕጎስ ይግብኣና ኢልዎ። ስለዚ እግዚኣብሔር ክዛረብ ከሎ ንክልቴኹም ትሪት ዝገብረሉ መንገዲ በበይኑ እዩ፣ በበይኑ እዩ። ሓደ ሓደ ግዜ ሲ ንሰብ ኣብ ቅድሚ ሰብ ገለ ኢልካ ትዛረቦ ምሽ፣ ሽዑ ነቲ ሰብ ነዚ ሓደ ጽቡቕ ትዛረቦ፣ ሽዑ ነቲ ሓደ ግን ንእሽተይ ክስታይ ትገብሮ እያ፣ ፌት ትገብሮ እያ። ሽዑ ምስ ከደ እንታይ ትብሎ? እስኻ ትሓይሽ ኢለየ እኮ ትብሎ ምሽ? በቃ ንስኻ ትሓይሽ ኢለየ እኮ። እንታይ ማለት እዩ? ነዞም ክልቲኦም ትሪት ትገብረሉ መንገዲ በበይኑ እዩ። እግዚኣብሄር ንክልቲኦም ትሪት ዝገብረሉ መንገዲ በበይኑ እዩ። ካብ ሎሚ ክነግረኩም፣ እግዚኣብሄር ንክልቴኹም ትሪት ዝገብረሉ መንገዲ በበይኑ እዩ። ኣታ እሙን ንዓኻን ነቲ ሓደን ሓውኻን ትሪት ዝገብረሉ መንገዲ እግዚኣብሄር በበይኑ እዩ። ነዚ ሓደ ዘድልዮ እንዳሃበ እዩ ዘንብሮ፣ ነዚ ሓደ ግን ናቱ ዘበለ ንኽውንን እዩ ዝደልዮ። ስለዚ ብዙሕ ሃርድ ወይስ ክትሓልፍ ኢኻ ማለት እዩ። ብዙሕ ሃርድ ወይስ ክትሓልፍ ኢኻ። እዚ ኩሉ ሃርድ ወይስ ክትሓልፍ ከለኻ ግን ሓደ ነገር ትዝ ይበልካ። ኔክስት ኣብ ህይወተይ ሃፐን ዝገብር ግን ናይ ኣቦይ ነገር እዩ። ዘይተራእየ ነገር እዩ። ዘይተሰምዐ ነገር እዩ። ማንም ዘይብሉ ዝህልወኒ ነገር እዩ። እግዚኣብሔር ዝኸብረሉ ነገር እዩ። ኔክስት እግዚኣብሔር ኣብ ህይወተይ ኣኽቢረሉ ዝሓልፍ መንገዲ እዩ ማለት እዩ። ስለዚ እግዚኣብሔር ናብ ምውድእ ኣጆኹም። እግዚኣብሔር እንታይ ይብሎ ኣሎ? እዚ ኣቦ ንወዱ፣ እዚ ወደይ ኢሉ፣ ወይ ድማ ነቲ ዝደኸመ ፍቕረይ፣ ኦብቪየስ ኩሉ ግዜ እግዚኣብሔር ነቲ ዝደኸመ ፍቕሩ ከርእዮ ደልዩ፣ ሓልዮቱ ከርእዮ ደልዩ፣ ምሕረቱ ከርእዮ ደልዩ፣ ለዋህነቱ ከርእዮ ደልዩ፣ ክስሕቦ ይደልዩ፣ ክመልሶ ይደልዩ፣ ክሕዞ ይደልዩ። ምኽንያቱ ዋጋ ተኸፊልዎ እዩ። ደም ተኸፊልዎ እዩ። ስለዚ ይደልዩ እዩ። ይደልዩ ምሕረቱ ከርእዮ፣ ለዋህነቱ ከርእዮ ይደልዩ። ግን ከኣ at the same time ነቲ ዝበርትዐ ድማ ከርእዮ ዝደሊ ነገር ኣሎ። እሱ ድማ ክደፍኦ ይደሊ እዩ፣ ከውፅኦ ይደሊ እዩ፣ ከብፅሖ ይደሊ እዩ፣ ከዕይዮ ይደሊ እዩ። እቲ ኣብ ልቡ ዘሎ ሓሳብ ከስርሖ ይደሊ እዩ። ይደሊ እዩ፣ ከዕይዮ ይደሊ እዩ። ናቱ ዘበለ ነገር ክዓየሉ ይደሊ እዩ ኸዓ ንዑ። ስለዚ ከውፅኦ ይደሊ እዩ። ናብቲ ዝረኣየሉ ናብኡ ከብፅሖ ይደሊ እዩ። ከምቲ ዝበለሉ ከምኡ ክገብረሉ ይደሊ እዩ። ይደሊ እዩ። ስለዚ እግዚኣብሔር ንክልቲኦም ትሪት ክገብር ከሎ ነናቶም ትሪት ዝገብረሉ መንገዲ ኣለዎ ማለት እዩ። ስለዚ ሎሚ ኣቱም ብርቱዓት ግዙኣት፣ ኣቱም እሙናት ግዙኣት፣ ኣቱም ኣብቲ እግዚኣብሔር ዝጸውዓኩም ንየማን ኮነ ንጸጋም ዘይተልግሱ ሰባት፣ እግዚኣብሔር ብዛዕባኹም ዝሓስቦ ዓቢ እዩ። እግዚኣብሔር ብዛዕባኹም ዝሓስቦ ብሉጽ እዩ። እግዚኣብሔር ብዛዕባኹም ዝሓስቦ ዓቢ እዩ። እግዚኣብሔር ብዛዕባኹም ዝሓስቦ ሰናይ እዩ። እግዚኣብሔር ንስኻትኩም ፍጹም ኢማጂን ጌርኩሞ ዘይትፈልጡ ነገር ኣብ ህይወትኩም ንሱ እዩ ዝሓስብ ዘሎ። ፍጹም ኢማጂን ጌርኩሞ ዘይትፈልጡ ሰብ። ኦብቪየስ እግዚኣብሔር እቲ ዝነገረኩም ጥራይ ኣይኮነን ዝገብረልኩም። ንዮሴፍ እንታይ ገይሩሉ? ፀሓይን ኮኸብን 12 ኣዋርሕን ክሰግዳሉ እዩ ርኢ ምሽ? ሃገር ክሰግደሉ ርኢ ድዩ? ኧረ ኣይንኮ። ዓለም ክሰግደሉ ርእዩ? ኣይረኣየን። እግዚኣብሔር እዚኣ ይርእይዎ። ክሳዕ መጨረሽታ እሙን ኮይኑ ስለ ዝኸደ። እግዚኣብሔር ክህቦ ከሎ እቲ ዘርኣዮ ተፈጺሙ ዶ? ኣቦና ኣዴና ኣሕዋቱን ገለ ሰጊዶም። ግን እሶም ጥራይ ኣይኮኑን ሰጊዶም። ግብፂ ምልእቲ ሰጊዳ። ግብፂ ጥራይ ኣይኮኑን ሰጊዳ። ዓለም ምልእቲ እያ ሰጊዳትሉ። እግዚኣብሔር ኔክስት ኣብ ህይወትካ ሃፐን ዝገብሮ እሱ እዩ ማለት እዩ። ዓለም ምሉእ ክሳዕ ዝሪኦ፣ ዓለም ምሉእ ክሳዕ ዝሰምዖ፣ ኣብ ጎንኻ ዘሎ ሰብ ንኽርእየካ ኣይኮነን ዝደሊ ዘሎ። ኣብ ዓለም ምሉእ ንኽትበጽሓሉ እዩ ዝደልየካ ዘሎ። ከመይ ጌርካ ንስኻ ምስ ጎንኻ ዘሎ ትወዳደር ማለት እዩ? ዓለም ምሉእ እንዳሓሰበካ፣ ንዓለም ምሉእ ክትተርፍ እንዳሓሰበካ፣ ከመይ ጌርካ ኣብ ማእከል ትወዳደር ኣለኻ? ብዛዕባኻ ዝሓስብ ዘሎ ዓቢ እዩ። ኣቱም እቱ ውፅእ እንዳበልና ንኸይድ ሰባት ይከኣል እዩ። ጸባ እንዳሰተኻ ምንባር ይከኣል እዩ። ምንም ሽግር የብሉ። ግን እግዚኣብሔር ኣብ ህይወትኩም ከቢሩ ክረአ እንድሕር ትደልዩ ኮንኩም፣ ሓደን ዘየቋርጽን ወጥ ዝኾነ ህይወትን ክህልወኩም ኣለዎ። ንሱ ኸኣ ኩሉ ግዜ ኣብ ቤት ኣምላኽ ምህላው፣ ኩሉ ግዜ ንእግዚኣብሔር ምግልጋል፣ ኩሉ ግዜ እሙን ምዃን፣ ኩሉ ግዜ ብጽድቅን ብቅድስናን ጥራይ ምምልላስ፣ ኣብ ትሕቲ ዝኾነ ይኹን ዓይነት ኮንዲሽን ንእግዚኣብሔር ከምቲ ዝበለካን ከምቲ ዝበለካን ጥራይ ኮንካ ምኻድ። ከምዚ እንተኾንኩም ኣብ ህይወትኩም እግዚኣብሔር ዓቢ ነገር ክገብር እዩ። እንተዘይኮይኑ ጸባ እንዳተመገብኩም ክትነብሩ ኢኹም። ነቲ ጽባሕ ንግሆ ኣብ ሓውኻ ዝገብሮ እግዚኣብሔር ዓቢ ነገር ከኣ ክትርኢ ኢኻ ማለት እዩ። ንጸልይ።